ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ኤሪ ቲቪ? ንሕጂ ዝተዳለወ ዜና ሒዝና ቀሪብና ኣለና። ንምክትታልኩም ብኽብሪ ብምዕዳም ናብ ቀንዲ ኣርእስታቱ ክንሰግር። መበል 32 ዓመት ናጽነት ኣብ ዓባይ ብሪጣንያን ኣየርላንድን ብዕዙዝ ተሳትፎ ተጸንቢሉ። ጽዋእ ህያብ ናጽነት ናይ ሓሙሽተ ዞባታት ዑደታ ዛዚማ ንዞባ ማእከል ተረኪባ። ኣባላት ማሕበር ምትሕግጋዝ ተጋደልትን ሓፋሽ ውድባትን ዞባ ማእከላይ ምብራቕ ነበር ጽምብል ናጽነት ኣብዒሎም። ኣብ ሱዳን ካብ ሎሚ 22 ግንቦት ዝጅምር ንሸውዓተ መዓልታት ምቁራጽ ተኹሲ ክግበር ኣብ ስምምዕ ከም ዝተበጽሐ ተሓቢሩ። ኣብ መንጎ ሩስያን ኔቶን ቀጥታዊ ወተሃደራዊ ረጽሚ ክስዕብ ዘሎ ተኽእሎ እናዓበየ ይመጽእ ከም ዘሎ ተገሊጹ። ኢራን ጸጥታ ማያዊ ግዝኣታ ንምውሓስ ከተካይዶ ንዝጸንሐት ወተሃደራዊ ወፍሪ ከም እተሐይሎ ኣፍሊጣ። ዝርዝር ዜና። መበል 32 ዓመት ናጽነት ቅያ ስጡም መስርዕ ብዝብል ቴማ ኣብ ዝተፈላለያ ከተማታት ዓባይ ብሪጣንያን ኣየርላንድን ብድምቀትን ልዑል ሓበንን ተጸንቢሉ። ኣብቲ ብ20 ግንቦት ኣብ ከተማታት ሎንደን፣ በርሚንግሃም፣ ሊድስ፣ ሼፊልድ፣ ኖቲንግሃም፣ ሌስተር፣ ኒውካስትል፣ ካርዲፍን ሃደርስፊልድን ዝተኻየደ ስነ ስርዓት ብኣሽሓት ዝቑጸሩ ኤርትራውያንን መሓዙት ኤርትራውያንን ተሳቲፎም። ኣብ ከተማ ሎንደን ኣብ ዝተኻየደ ጽምብል ልዕሊ 6,000 ኤርትራውያን ከምኡውን ኣምባሳደራትን ወከልትን ኬንያ፣ ሱዳን፣ ኢትዮጵያ፣ ኣንጎላ፣ ብሩንዲ፣ ጋና፣ ሞሮኮ፣ ጊኒ፣ ግብጺ፣ ደቡብ ሱዳን፣ ቱኒዝያ፣ ሊብያ፣ ማውሪታንያ፣ ካሜሩን፣ ጋምቢያ፣ ቦትስዋና፣ ሩስያ፣ ኪዩባን ጀማይካን ከምኡውን ሰብ መዚ ዓባይ ብሪጣንያ ተሳቲፎም ነይሮም። ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃንኡ ድሕሪ ምግላጽ፣ ንርዝነትን ክብርን ዕለተ ናጽነት ኤርትራን ካብኡ ዝውረስ ክብርታትን ዘርዚሩ። ኣቦ ወንበር ሃገራዊ ሽማግለ ማሕበረኮም ዓባይ ብሪጣንያ ኣቶ ኣሕመድ መሓመድ ማሕሙድን ኣቦ ወንበር ኣውሃድ ሽማግለ በዓላት ኣቶ ሙሉብርሃን በርሀን ብወገኖም፣ ነቲ ጽምብል ድምቀት ንዝሃቡ ወደብትን ዕዱማትን ኣመስጊኖም። እቲ ጽምብል ብዝተፈላለየ ባህላውን ስነ ጥበባውን መሰናድኦታት ደሚቑ ነይሩ። እዚ ከምዚ ኢሉ እንከሎ፣ ኣብ ከተማታት ማንቸስተር፣ ሊቨርፑል፣ ኮቨንትሪ፣ ግላስጎው፣ ዌክፊልድ፣ ደሪ፣ ሳውዝሃምፕተን፣ ሚድልስብሮ፣ ዳብሊን፣ ኣየርላንድ ወዘተ ንዝርከቡ ኤርትራውያን ድማ ተመሳሳሊ ጽምብላት ንምክያድ ምድላዋቶም ኣብ ምጽፋፍ ከም ዝርከቡ ካብቲ ቦታ ዝበጽሐና ሓበሬታ ኣፍሊጡ። ካብ 17 ክሳብ 20 ግንቦት ኣብ ዝተፈላለየ ከባቢታት ዞባ ዓንሰባ ዑደት ከተካይድ ዝቐነየት ጽዋእ ህያብ ናጽነት ትማሊ 21 ግንቦት ንዞባ ማእከል ተረኪባ። ወኪል ኤሪና ዮናታን የዕብዮ ዘዳለዎ ጸብጻብ ኣሎ፣ ገረመስቀል ገረዝግሄር ከቕርቦ እዩ። ጽዋእ ህያብ ናጽነት ናይ ሓሙሽተ ዞባታት ዑደታ ዛዚማ ብ21 ግንቦት ኣብ ገሽናሽም ንኡስ ዞባ ሰረጀቓ ኣብ ዝተገብረ ስነ ስርዓት ንዞባ ማእከል ተረኪባ። ኣብቲ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ፣ ሓላፊ ውድባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ዮሱፍ ሳይቕ፣ ላዕለዎት ኣዘዝቲ ሰራዊት፣ ኣመሓደርቲ ንኡሳን ዞባታትን በሽሓት ዝቑጸር ህዝብን ዝተረኽብሉ ስነ ስርዓት፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ነታ ጽዋእ ንኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣረኪብዋ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ድማ፣ ኣሃዱታት ኮማንዶ ህዝባዊ ግንባር ሓርነት ኤርትራ ኣብ 1984 ኣብ መዓስከር ሓይሊ ኣየር መግዛእቲ ስርዓት ደርግ ቅያ ካብ ዝፈጸምሉ ቦታ ዝተወስደ ዕማኾ ሓመድ ኣብታ ጽዋእ ብምውሳኽ፣ ንኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ኣረኪብዋ። ኣቶ ፍስሃየ ኣብ ዘስምዖ ቃል፣ ሓመድ ኤርትራ ተራ ሓመድ ዘይኮነ፣ ብደምን ኣዕጽምትን ሰማእታትና ረዚን ታሪኽ ዝውነን ዘይተበርበረ ክቡር ማዕድን እዩ ድሕሪ ምባል፣ ኣብ ጽዋእ ህያብ ናጽነት ዝተወሰኸ ቅምሶ ድማ፣ ንቕያቲ 33 ነፈርቲ ብምህማኹን ገንእታት ነዳዲ ብምቅጻልን ዓንዲ ሕቖ ጸላኢ ጎዚዙ ጩራ ብርሃን ናጽነት ዝበሰረ ስርሒት ኮማንዶ ዝውክል ምዃኑ ነቲ ርዝነት ርዝነት ዝውስኽ ከም ዝኾነ ገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ጽዋእ ህያብ ናጽነት ካብ ታሪኻዊ ቦታታት ሃገርና ዝተወስደ፣ መሰረት ህላዌናን መንነትናን ዝኾነ ክቡር ሓመድ ብምጻር ትገብሮ ዘላ ዑደት ትርጉሙ ረዚን ስለ ዝኾነ፣ መንእሰያት ብግቡእ ክግንዘብዎ ኣዘኻኺሩ። ጽዋእ ህያብ ናጽነት ኣብ ገሽናሽም ድሕሪ ዝተገብረላ ምዕሩግ ናይ ኣቀባብላ፣ ብሰልፊ ሓይልታት ምክልኻል ተዓጂባ ናብ ሰረጀቓን ዛግርን እያ ኣቕኒዓ። ነበርቲ ዓድታት ዓዲ ኮሎም፣ ሓየሎ፣ መስፍንቶ፣ ኣፍደዩ፣ ደቄጥሮስን ኳንድባን ድሙቕ ኣቀባብላ እናገበሩላ ድማ ወኪ ዛግር ኣትያ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ኣብ ዝሃቦ ቃል፣ ህዝቢ እቲ ንኡስ ዞባ ከም ኩሉ ህዝቢ ኤርትራ ኣብ ምምጻእ ናጽነትን ምዕቃብ ልኡላውነትን ንዝገበሮ ኣበርክቶ መጒሱ። እቲ ስነ ስርዓት ንክብሪ ጽዋእ ህያብ ናጽነት ብዝገልጽ ጣዕመ ዜማታትን ግጥምታትን ዝተሰነየ ነይሩ። ጽዋእ ህያብ ናጽነት ሎሚ 22 ጉንበት ንንኡስ ዞባ በሪኽ ክትርከብ እያ። ኣባላት ማሕበር ምትሕግጋዝ ተጋደልትን ሓፋሽ ውድባትን ዞባ ማእከላይ ምብራቕ ነበር፣ ምስ ምምሕዳራት ከባቢ ፈልከትን ኣይጥሕልን ንኡስ ዞባ ኣፍዓበት ብምትሕብባር መበል 32 ዓመት በዓል ናጽነት ኣብ ህካኖ ጸንቢሎም። ኣብቲ መደብ ተዘክሮታት ብረታዊ ቃልሲ፣ ፖለቲካውን ወተሃደራውን ውዳቤታትን ንጥፈታትን፣ ልዑል ተራ ህዝቢ ኣብ ቃልሲ ንናጽነት፣ ከምኡውን ዝተፈላለየ መዘናግዒ መደባት ቀሪቡ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ነቲ መደብ ንዝወደቡ ድሕሪ ምምስጋን፣ ናይ ሎሚ ዓመት በዓል ናጽነት ልኡላውነትና ኣውሒስና ኩሉ ዓቕምታትና ናብ ልምዓት ኣብ እነኽትተሉ ዘለና እዋን ይበዓል ምህላው ጠቒሱ፣ ኩሉ ዜጋ ንቑሕ ተሳታፍነቱ ከዕዝዝ ጸዊዑ። ካብ ኣወሃሃድቲ ናይቲ መደብ ሜጀር መሓመድ ዓሊ እድሪስ ብወገኑ፣ እቲ ከባቢ ፍሉይ ተዘክሮታት ቃልስን መስዋእትነትን ከም ዘለዎ ብምጥቃስ፣ ነበርቲ ምምሕዳራት ከባቢ ፈልከትን ኣይጥሕልን ነቲ ጽምብል ንምምዕራግ ንዝገበርዎ ኣበርክቶ ሞጒሱ። ሓላፊ ጀማሂር ማእከላይ ምብራቕ ነበር ኣቶ ሓምድ ሓሰበላ ብወገኑ፣ ንትርጉም ናጽነትን ዕላማ ምስፋን ማሕበራዊ ፍትሕን ብምብራህ፣ ምንጪ ዓወትና ቀደም ይኹን ሎሚ ሓድነትና፣ ጽንዓትናን ተወፋይነትናን ኢሉ። ኣብ መወዳእታ፣ ኣብ እዋን ቃልሲ ንናጽነት ወተሃደር ጸላኢ ምስ ኣጽዋሩ ማሪኸን ንሰውራ ዘረከባ ሰለስተ ኣዴታት ኣፍልጦን ሽልማትን ተዋሂቡ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ መዓስከር ደንደን ዝርከባ ስንኩላን ተጋደልትን ገንዘባውን ዓይነታውን ሓገዝ ረኺቦም። ንጸብጻብ ወኪል ኤሪና ዮናታን የዕብዮ፣ ዮናስ ኣብርሃም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ናብ መዓስከር ደንደን ዝርከባ ስንኩላን ተጋደልተን 30,000 ዶላር፣ 180,000 ናቕፋን ናውቲ ሕክምናን ብሓገዝ ረኺቦም። ካብዚ እቲ 20,000 ዶላርን ናውቲ ሕክምናን ኣብ ኣትላንታ ዝርከቡ ኣባላት ማሕበር ስንኩላን ሰሜን ኣሜሪካ ኤሪ ሓበን ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዘበርከትዎ ክኸውን እንከሎ፣ ማሕበር ተጋደልቲ ኣብ ሰሜን ኣሜሪካ ድማ ኣብ መዓስከር ደንደን ዝርከባ ስንኩላን ተጋደልቲ 10,000 ዶላር ወፍዮም። ብ19 ግንቦት ኣብ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኣብ ዝተኻየደ ናይ ምርኽኻብ ስነ ስርዓት፣ ነቲ ሓገዝ ዘረከበት ዶክተር ሳሙኤላ ዘርኣይ፣ እቲ ብጠለብ ማሕበር ዝተበርከተ ሓገዝ ኣብ ምምሕያሽ መነባብሮ ስንኩላን ተራ ክህልዎ እምንቶኣ ገሊጻ። ንማሕበር ተጋደልቲ ሰሜን ኣሜሪካ ወኪላ ዝመጸት ወይዘሮ ፍረወይኒ ነጋሽ ድማ፣ እቲ ማሕበር ንሕክምና ንዝመጹ ስንኩላን ተጋደልቲ ንምሕጋዝ ዓሊሙ እኳ እንተተመስረተ፣ ዕማማቱ ብምስፋሕ፣ ነዘን ኣብ ክለብ ሳሕል ዝተጠርነፋ ስንኩላን ደቂ ኣንስትዮ ተጋደልቲ ብዓቕሙ ንምሕጋዝ ተበጊሱ ዘበርከቶ ምዃኑ ሓቢራ። ወኪል ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ መሓመድ ኑር እድሪስ ድማ ስለቲ ዝተበርከተ ሓገዝ ኣመስጊኑ። እዚ ከምዚ ኢሉ እንከሎ፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ኖርወይ 180,000 ናቕፋ ንሃገራዊ ማሕበር ሓርበኛታት ስንኩላን ኲናት ኣበርኪቱ። ማሕበር ድማ ብ17 ግንቦት ብመልክዕ ለቓሕ ንኣባላት ዓዲልዎ። ኣብ ጀርመን ከተማ ማይንስ ከባቢ ፍራንክፈርት ዝቕመጡ ግዱሳት ኤርትራውያን ብዝገበርዎ ጻዕሪ ድማ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ 75,000 ዩሮ ዝግመት ንዋት ኣበርኪቶም። እቲ ዝተለገሰ ንብረት ኣስታት 100 ዓረብያ ስንኩላን፣ ከምኡውን መራኹስ፣ ፍርናሻትን ካልእ ሕክምናዊ ንዋትን የጠቓልል። እዞም ዜጋታት ቅድሚ ሕጂ እውን ምስ ጨንፈር ማሕበር ስንኩላን ከተማ ፍራንክፈርት ተመሳሳሊ ሓገዛት ኣበርኪቶም ምንባሮም ወኪልዎም ዝመጸ ኣቶ ኣንገሶም ምስግና ንኤሪና ሓቢሩ። ብኻልእ ወገን፣ ኣብ ዱባይ ዝቕመጥ ኣቶ ተስፋልደት ገብረህይወት ዘወፈዮ 10,000 ናቕፋ ኣብ ንኡስ ዞባ ማይ ተመናይ ንዝነብሩ 10 ጽጉማት ወገናት ተዋሂቡ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ሱዳን፣ ኣብ መንጎ ብጀነራል ዓብዱልፈታሕ ኣልቡርሃን ዝምራሕ ስሩዕ ሰራዊትን ብጀነራል መሓመድ ሓምዳን ዳግሎ ዝምራሕ ሓይሊ ወሃብ ቅልጡፍ ደገፍን ንሸውዓተ መዓልታት ዝቕጽል ምቁራጽ ተኹሲ ክግበር ኣብ ስምምዕ ተበጺሑ። ወከልቲ ክልቲኦም ወገናት ብመንጎኝነት መንግስቲ ስዑድያ ኣብ ጅዳ ድሕሪ ዘካየድዎ ዝርርብ እዮም ኣብዚ ካብ ሎሚ ሶኒ 22 ግንቦት ተግባራዊ ዝኸውን ስምምዕ በጺሖም። ብዘይካዚ ክልቲኦም ወገናት ኣሃዱታቶም ካብ ትካላት ጥዕናን ካልእ መሰረታዊ ትካላት ማሕበራዊ ኣገልግሎትን ከውጽኡ፣ ንጥፈታት ትካላት ህዝባዊ ኣገልግሎት ዳግማይ ክጅምር፣ ሰብኣዊ ረድኤትን ንብረትን ካብ ወደባት ናብ ህዝቢ ንኽባጻሕ ክተሓባበሩ ኣብ ዝብል ነጥብታት እውን ከም ዝተሰማምዑ ተገሊጹ። እቲ ዕጥቃዊ ግጭት ብ15 ሚያዝያ ካብ ዝውላዕ ንደሓር ክልቲኦም ወገናት ምቁራጽ ተኹሲ ክግበርን ድሕነት በርጌስ ክሕሎን ዝብል ሓያሎ ስምምዓት እኳ እንተኸተሙ፣ ዛጊት ግን ተግባራውነቱ ብምሉእነት ክረጋገጽ ከም ዘይጸንሐ ዝጠቐሱ ምስቲ ጉዳይ ቅርበት ዘለዎም ተንተንቲ፣ እዚ ሓድሽ ስምምዕ እውን ንዘሎ ሕቶታት ብምሉእነት ዝምልስ ከም ዘይኮነ ይሕብሩ። በቲ ዕጥቃዊ ግጭት 850 ሰባት ከም ዝተቐትሉ ማሕበር ሓካይም ሱዳን ብ20 ግንቦት ኣብ ዘውጽኦ መግለጺ ከነጽር እንከሎ፣ ልዕሊ 1.1 ሚልዮን ካልኦት ኣደዳ ስደትን ምምዝባልን ከም ዝኾኑ ተገሊጹ። ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ቀጥታዊ ወተሃደራዊ ረጽሚ ክስዕብ ዘሎ ተኽእሎ እናዓበየ ይመጽእ ከም ዘሎ ወተሃደራውያን ክኢላታት ሓቢሮም። ንሳቶም ነዚ ዝገለጹ፣ ኣሜሪካ መሻርኽታ ዝኾና ኣባላት ናብ ዩክሬን F-16 ዝዓይነተን ነፈርቲ ኲናት ክልእካ፣ ንሳ ድማ ኣብረርቲ ክትሰድድ እማመ ድሕሪ ምቕራባ እዩ። እቲ ውጥን ተግባራዊ እንተኾይኑ፣ እቲ ዓመቱ ኣሕሊፉ ዘሎ ኲናት ካልእ ኣንፈት ክሕዝ ከም ዝኽእል ዝገለጸት ሩስያ፣ ነፈርቲ ክልእካ ተሓቲተን ዘለዋ ሃገራት ተሪር መጠንቀቕታ ኣመሓላሊፋ። ሩስያ ብርክት ዝበለ ካብቲ ሃገራት ምዕራብ ናብ ዩክሬን ዝልእኽኦ ኣጽዋር ከም ዘዕነወት ብምሕባር፣ ጸጥታዊ ስግኣት ኣብ ልዕሊ ዝኾነ ነፈርቲ እውን ሓያለ ስጉምቲ ክትወስድ ከም ዝኾነት ኣነጺራ። ሃገራት ምዕራብ ብቐንዱ ድማ ብኣሜሪካ ዝምራሕ ኔቶ ናብ ዩክሬን ክልእኾ ዝጸንሐ ናይ ቢልዮናት ዶላር ወተሃደራዊ ደገፍ ነቲ ኲናት ካብ ምግዳድ ሓሊፉ ካልእ ፋይዳ ከም ዘይተረኽቦ ጸብጻባት የረድኡ። ኢራን ጸጥታ ማያዊ ግዝኣታ ንምውሓስ ከተካይዶ ንዝጸንሐት ወተሃደራዊ ወፍሪ ከም እተሐይሎ ኣፍሊጣ። ኢራን ነዚ ዝገለጸት፣ ሃገራት ምዕራብ ብቐንዱ ድማ ኣሜሪካ ኣብ ወሽመጥ ሄርሙዝን ከባቢኡን ዝገብርኦ ወተሃደራውን ጸጥታውን ምንቅስቓሳት ክብ ከም እተብሎ ድሕሪ ምሕባራ እዩ። ኣሜሪካ፣ ፈረንሳን ብሪጣንያን በቲ ከባቢ ዘካይድኦ ንጥፈታት ውሑስ ንምግባር ተወሰኽቲ መራኽብ ኲናትን ናይ ኮለላ ነፈርትን ከም ዝልእኻ እየን ገሊጸን ዘለዋ። እቲ መደብ ንጸጥታ ወሽመጥ ፋርስ መሊሱ ዘጋድድ ምዃኑ ዝጠቐሰት ኢራን፣ ክመጽእ ዝኽእል ስግኣት ንምምካት ሓይሊ ባሕራን ሓይሊ ኣየራን ድሉው ከም እትገብሮ ኣፍሊጣ። ሓይሊ ባሕሪ ኢራን ኣብ ዝሓለፈ ወርሒ ሚያዝያ ኣብቲ ከባቢ ብዘካየዶ ስርሒታት ናብ ኣሜሪካ ተምርሕ ዝነበረት እትርከበን ክልተ ናይ ጽዕነት መራኽብ ከም ዝሓዘ ይዝከር። እተን መራኽብ ኣብ ዝምታ ነዳድን ካልእ ዘይሕጋዊ ንጥፈታትን ተዋፊረን ምንባረን ሓይሊ ባሕሪ ኢራን ኣብ እዋኑ ምግላጹ ይፍለጥ። ኣሜሪካ ኣብ ወሽመጥ ፋርስ እትገብሮ ምንቅስቓስ ካብ ቀንዲ ጠንቂ ጸጥታዊ ዘይምርግጋእ ናይቲ ከባቢ ይኸውን ከም ዘሎ እያ ኢራን ክትከስስ ጸኒሓ። ትማሊ 21 ግንቦት ኣብ ማእከላይ ሸነኽ ሜክሲኮ ዝርከብ ንጡፍ እሳተ ጎመራዊ እምባ ብምንታጉ ኣብ ነበርቲ ምምዝባል ከም ዘስዓበ ተገሊጹ። በቲ ሓደጋ ኣብቲ ከባቢ እትርከብ ከተማ ፑብላ ብጽዑቕ ዒግታ ትክን ደሮናን ከም ዝተዓብለኸት ዝጠቐሱ ሰብ መዚ ሜክሲኮ፣ ብርክት ዝበላ ኣብያተ ትምህርትን ካልኦት ትካላትን ንጥፈታተን ክውንዘፍ ከም ዝተገደዳ ኣረዲኦም። ኣብታ ከተማ ዝርከብ ኣህጉራዊ መዓርፎ ነፈርቲ እውን ትማሊ 21 ግንቦት ኣገልግሎት ኣቋሪጹ ከም ዝወዓለ ተፈሊጡ። እቲ ነትጒ ዳግማይ ክኽሰት ከም ዝኽእል ዝእምቱ ክኢላታት ሜቴዎሮሎጂ፣ ክኢላታት ስነ ምድሪ ሜክሲኮ፣ ነበርቲ ክጥንቀቑ ኣተሓሳሲቦም ኣለዉ። ኣብ ብሪጣንያ ናህሪ ዋጋ መግቢ ካብቲ ኣብ ዋጋ ነዳዲ ዝምዝገብ ዘሎ ንላዕሊ ብምዃኑ፣ ኣብ ቁጠባዊ ዝቕባበ እታ ሃገር ዘለዎ ጽልዋ ዝገደደ ክኸውን ከም ዝኽእል ክኢላታት ኣጠንቂቖም። እዚ ዝተሓበረ ኣብታ ሃገር ዋጋ መግቢ ኣብዚ ዓመት እዚ ብ20 ሚእታዊት ከም ዝወሰኸ ወግዓውያን ጸብጻባት እታ ሃገር ድሕሪ ምንጻሮም እዩ። ኣብ ዋጋ መግቢ ዝረአ ዘሎ ናህሪ ስድራ ቤታት ብኣታዊታተን ክሽፍንኦ ኣብ ዘይክእላሉ ደረጃ ከይዓርግ ዘስግእ ምዃኑ እዮም እቶም ክኢላታት ዝገልጹ ዘለዉ። ኣብ ኣባል ሃገራት ዞባ ዩሮ እውን ዋጋ መግብን ካልእ መሰረታዊ ጠለባት ህይወትን ብኣሰካፊ ናህሪ ወሲኹ ከም ዘሎ እዮም ጸብጻባት ዝጠቕሱ። ኲናት ዩክሬን ኣብ ልዕሊ ሩስያ ዝጸደቐ እገዳታትን ካብ ቀንዲ ጠንቅታት ናይቲ ኣብ ብሪጣንያን ካልኦት ሃገራት ኤውሮጳን ተኸሲቱ ዘሎ ናህሪ ዋጋ መሰረታዊ ጠለባት ህይወት ምዃኖም ይሕበር። ኣብ ኤልሳልቫዶር ግጥም ኩዕሶ እግሪ ኣብ ዘእንግድ ዝነበረ ስታድዩም ብዘጋጠመ ሓደጋ ጽቕጥቅጥ ሰብኣዊ ክሳራታት ወሪዱ። በቲ ሓደጋ 12 ሰባት ከም ዝሞቱ ዝጠቐሱ ጸብጻባት፣ ሓያሎ ዝቖሰሉ ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። ቆልዑን ኣረጋውያንን ዝያዳ ዝተሃስዩ ምዃኖም ሰብ መዚ ሲቪላዊ ድሕነት ኤልሳልቫዶር ሓቢሮም። እቲ ሓደጋ ደገፍቲ ናይተን ግጥም ዘካየዳ ዝነበራ ክለባት ብሓይሊ ናብቲ ስታድዮም ክኣትዉ ኣብ ዝፈተንሉ ከም ዘጋጠመ ንናይ ዓይኒ መሰኻኽር ብምጥቃስ ማዕከናት ዜና ኣቃሊሐን። ነዚ ሰዓት ዝተዳለወ ዜና ንምዝዛም ቀንዲ ነጥብታቱ ክደግመልኩም። መበል 32 ዓመት ናጽነት ኣብ ዓባይ ብሪጣንያን ኣየርላንድን ብዕዙዝ ተሳትፎ ተጸንቢሉ። ጽዋእ ህያብ ናጽነት ናይ ሓሙሽተ ዞባታት ዑደታ ዛዚማ ንዞባ ማእከል ተረኪባ። ኣባላት ማሕበር ምትሕግጋዝ ተጋደልትን ሓፋሽ ውድባትን ዞባ ማእከላይ ምብራቕ ነበር ጽምብል ናጽነት ኣብዒሎም። ኣብ ሱዳን ካብ ሎም 22 ግንቦት ዝጅምር ንሸውዓተ መዓልታት ምቁራጽ ተኹሲ ክግበር ኣብ ስምምዕ ከም ዝተበጽሐ ተሓቢሩ። ኣብ መንጎ ሩስያን ኔቶን ቀጥታዊ ወተሃደራዊ ረጽሚ ክስዕብ ዘሎ ተኽእሎ እናዓበየ ይመጽእ ከም ዘሎ ተገሊጹ። ኢራን ጸጥታ ማያዊ ግዝኣታ ንምውሓስ ከተካይዶ ንዝጸንሐት ወተሃደራዊ ወፍሪ ከም እተሐይሎ ኣፍሊጣ። ንሎም ሶኒ 22 ግንቦት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ምሩኽ መዓልቲ።